راديو إرنا راديو إرنا كاب كتما باريس محلالة في إرتوان غازت إنياتا زدالو نتا راديو سلام كبرى سمعتي نايلومي سوني 25 ميازيا كلتشن 22 فنورادي إرنا يفلم الله حلافي هجراو دحنا تنصتان سومال نبر زمرحو جله نابي إرترا بصحو أب ماكلاي بحري لعلي 120 حتى تعقبات صعنا بوحدو 4 جالبو بمتحلن حيالو مويتم مبل 48 عامت على تلدت ودو ن بريزيدنت يوغندا مصمبال غودناتات كامبالا كم زتعص وتحبيرو هذه إذاعة إرنا زينب بزرزر بحلافي هجراو دحنا تنصتان سومال زنبره فادي ياسين استمرحي حدا غجله نابي إرترا كم زبصحه منጭታት راديو إرنا አረጋጊጾም እቲ ጉጅለ ዝሓለፈ ሰሙን 13 ሚያዝያ ኣብ ሰዓታት ድሕሪ ቀትሪ ካብ አቡዳቢ መንገዲ ኣየር ሕቡራት ኢማራት ዓረብ ናብ ኣስመራ ከም ዝኣተወ ዝሓበሩቶም ምንጭታት ዒላማ ዕዶቱ ንጹር ከም ዘይኮነ ኣረድዮም እንተኾነ ብዛዕባ ህልው ኩነታት ሶማልን ውጽኢት ምርጫ ክፈጥሮ ዝኽእል ተወሳኺ ወጥርን ብዝምልከት ምስ ሰበ ስልጣን ኤርትራ ንምዝራብ ክኸውን ከም ዝኽእል ይምቱ ኣብ ርእሲ እዚ ዑደት ናይቲ ሓላፊ ጸጥታ ነበር ብዛዕባቶም ናብ ኤርትራ ተላኢኾም ዝተባህሉ ወተሃደራት ሶማልን ድሕሪ ምቕያር ፕረዚደንት ክህሉ ዝኽእል ምርመራታትን ምቅላዕ ምስጢራትን ብኸመይ ይተሓዝ ኣብ ዝብል ነጥቢ እውን ከተኩር ከም ዝኽእል ይግመት ፋሃድ ያሲን ጸግዒ ናይቲ ኣብዚ ቀረባ ብምርጫ ክእለ ትጽቢት ተነቢሩሉ ዘሎ ፕረዚደንት መሐመድ ፋርማጆ ዝሓዘ ኮይኑ ብጉዳይቶም ናብ ኤርትራ ተላኢኾም ዝተባህሉ ወተሃደራት ሶማልን ቀጥለት ናይ ሓንቲ ናይቲ ጉዳይ ሰነድ ዝነበረ ኣባል ስልያን ቀዳማይ ሚኒስተር ሕሰን ሮብሌ ካብ መዝነቱ ከም ሰጎጎ ይዝከር እንተኾነ ፕረዚደንት ፋርማጆ ንምስጓግ ናይቲ የማናይ ኢዱ ዝነበረ ሓላፊ ስልያ ብምቋም ነቲ ቀዳማይ ሚኒስተር ካብ ስልጣኑ ከደስክሎ ፈቲኑ እቲ ፕረዚደንት ብተወሳኺ ኤርትራዊት በዓልቲ ቤት ከም ዘላቶን ዝተሓበረ ዓብደረዛቅ መሐመድ ዝተባህለ ኣባል ስልያ ሓላፊ ሃገራዊ ድሕነትን ጸጥታን ሶማል ክኸውን መዚዝዎ ኣቀዲሞም ብዝተፈላለየ ጉዳያት ክሰሓቡ ጸንሑ ፕረዚደንት ፋርማጆን ቀዳማይ ሚኒስተር ሮብለን ናይ ኤርትራ ጉዳይ ተወሲኽዎ ናብ ምፍጣጥ ድሕሪ ምእታዎም ብመንጎኝነት ኣካላት መንግስቲ ክልቲኦም ዝተሰማምዕሉ ሓድሽ ሓላፊ ስልያ ብምምራጽ ንፋሃድ ያሲን ካብ መዝነቱ ኣልዒሎሞ ይኹን እምበር ፋሃድ ያሲን ካብ ሓላፍነት ሃገራዊ ድሕነትን ጸጥታን ሶማል ምስ ተኣልየውን ምስ ፕረዚደንት ፋርማጆ ጥቡቕ ርክብ ከም ዘለዎ ይፍለጥ ካብ ገማግም ባሕሪ ቱኒዝያ ተበጊሶም ናብ ኢጣልያ ንምስጋር ዝሓለኑ ልዕሊ 120 ስደተኛታት ጻዕና ብውሕዱ 4 ጀላቡ ከም ዝተሓላ ሰበ ስልጣን ህይወት ኣድሕንቲ ሃገር ኣፍሊጦም እተን ጀላቡ ቀዳም 23 ሚያዝያ ከም ዝተሓላ ዝሓበሩ እቶም ሰበ ስልጣን ንክልተ መዓልታት ኣብ ዝቐጸለ ህይወት ናይ ምድሓን ስርሒት ዛጊት ናይ 17 ሰባት ሬሳ ከም ዝተረኽበ ገሊጾም ሓለዋ ገማግም ባሕሪ ቱኒዝያ 98 ሓተት ዕቑባ ከም ዘድሓኑ ዝገለጸ ኣፈኛ ኣኽባር ሕጊ ከተማ ስፋክስ እቶም ስደተኛታት ብምልኦም ዜጋታት ሃገራት ኣፍሪቃ ምዃኖም ኣረጋጊጹ ስፋክስ ምስ ናይ ሊብያ ከተማ ትሪፖሊ ተማዕድያ ትርከብ ወደባይት ከተማ ቱኒዝያ ኮይና ሓንቲ ካብተን ናብ ማልታ ዝቐረባ ኣብ ሰሜን ኣፍሪቃ ዝርከባ ከተማታት ገማግም ማእከላይ ባሕርያ በገማግም ባሕሪ ሊብያ ምስላጥ ዝኣበዮም ሓተት ዕቑባ ብዘይ ሕጋውያን ኣሰጋገርቲ ደቂ ሰብ ተመሪሖም ናብ ቱኒዝያ ብምግዓዝ ካብ ገማግም ባሕሪ ከተማ ስፋክስ እናተበገሱ ናብ ሃገራት ኤውሮጳ ከኣትው ናይ ዝሕልኑ ሓተት ዕቑባ ብዝሒ እናዘያደ ይመጽእ ከም ዘሎ ትካላት ስደተኛታት የመልክታ بخر ودو نبريزيدنت يوغندان لعلوي أزاز سراويتن ليوتنانت جنرال مهوزي كاين رغبا بقدام 23 ميازيا مبل 48 عامت لدتو أبصنبللو حيالو غودناتات كامبالا تعصي كم زوعله مع كان زينا زسيت زن حبيرو اتي أزازي حيل مدر يوغندا زخونه جنرال اب لوغوغو كريكيت اوفال اب زغبرو صنبل حيالو سب سلطانن هوبا سباتن كم زترخبو ات مع كان زينا بتوسخي غليصو ካብ ወዲ 10 ዓመታት ሒዙ ኣብ ዝተፈላለየ ጽፍሕታት ዩጋንዳ ዝተመደበ ጀነራል ሙሁዚ ንዩጋንዳን 36 ዓመታት መሪሑን ዘሎ ኣቡኡ ፕረዚደንት ዮዌሪ ሙሴቬኒ ንምትካእ ምድላዋት ይካየድ ምህላው ዝተፈላለያ ምርባት ዜና የቃልሐን ካብ 1986 ኣትሒዙ ንዩጋንዳ ዝመርሐ ወዲ 77 ዓመት ዮዌሪ ሙሴቬኒ ድሕሪ 5 ዓመታት ወዲ 82 ዓመት ምስ ኮነ ስልጣኑ ከሓድግ ምዃኑ ዝንፍት እንተኾነ እቲ ፕረዚደንት ድሕሪ 40 ዓመታት ኣብ ስልጣን ምጽናሕ ናብ ወዱ ከሰጋግሮ ምዃኑ ብሰፊሑ ይዝረብ ንልዕሊ 20 ዓመታት ኣብ ላዕለዋይ ወተሃደራዊ ጽፍሒ ዝርከብ ሌተናንት ጀነራል ሙሁዚ ዝሓለፈ ቅንያት ኣብ መበል 47 ዓመቱ ካብ ሰራዊት ብጥሮታ ከም ዝተፋነወ ብትዊተር ገሊጹ ነይሩ ካብ ላዕለዋይ ኣዛዝ ሰራዊት ብጥሮታ ምፍናው ነብኡ ንምትካእ ዝተገብረ ቅድመ ምድላዋት ምዃኑ ተተንቲኑ እንተኾነ ኣፈኛ ሰራዊት ሃገር ድሕሪ ሒደት መዓልታት ኣብ ዝሃቦ መግለጺ እቲ ጀነራል ብጥሮታ ከም ዘይተፋነወን ኣብ ምድብ ስርሑ ከም ዝርከብን ኣፍሊጡ
ኣስታት ሓደ ወርሒ ጸኒሑ ድማ ናይ ትዊተር ሕሳብ ናይቲ መልእኽታት ይኹን ርእቶታት ብፍኑ ከም መሓላለፍ ጸንሐ ጀነራል ሙሁዚ ከም ዝተዓጽወ ተሓቢሩ ኣብ ምብራቕ ኣፍሪቃ ንዝበዝሐ ዓመታት ኣብ ስልጣን ጸንሐ ፕረዚደንት ዮዌሪ ሙሴቬኒ ክኸውን እንከሎ ፕረዚደንት ኢሳያስ ኣፈወርቂ ድማ ብ31 ዓመታት ካልኣይ ኮይኑ ይስዕቦ እዚ ከምዚ ኢሉ እንከሎ ኣብ ጽንብል ዕለተ ልደት ሌተናንት ጀነራል ሙሁዚ ንምስታፍ ካብ ሩዋንዳን ኬንያን ዝተበገሱ ኣስታት 20 ሰባት ዝርከቦም 60 ተሳፈርቲ ጽዒና ዝነበረት ነፋሪት ብ20 ሚያዝያ ኣብ ማዕርፎ ነፈርቲ ኢንተቤ ኣብ እተዓልበሉ ዝነበረት እዋን ሓደጋ ከም ዘጋጠማ ምንጭታት ዜና ካብ ካምፓላ ሓቢረን ኣብ ሰብ ዝበጽሐ ጉድኣት ኣይነበረን